ሰላም ቤተሰብ፣ ንሎማዓንቲ ዝኸውን ሓድሽ ፊልም ሒዝናልኹም መጺና ኣለና። ንቪድዮና ላይክን ንቻናልና ሳብስክራይብን ብምግባር ቤተሰብ ኩኑ። ታሪኽና እንትጅምር፣ ፊራንስ ትበሃል ጓል የላልየና። ወይተር ኮይና እያ ድማ ንባዕላ ተመሓድር። ካብ ስራሕ እናተመለሰት ድማ ሓደ ጽቡቕ ቦታ ኣብቲ ባቡር ውሽጢ ትርኢ። ሽዑ ድማ እቲ ቦርሳ ኩሉ ሰብ ሓሊፍዎ እዩ ዝኸይድ ነይሩ። ፍራንሲስ ግን ነቲ ቦርሳ ተልዕሎ እሞ ናይቲ ሰብ መንነቱ ንምፍላጥ ነቲ ቦርሳ ትኸፍቶ። በቲ ዝረኸበቶ ናይ መንነት ካርዲ ድማ ናይ ግሬት ትበሃል ሰበይቲ እዩ ነይሩ። ፍሬንሲስ ድማ ነቲ ቦርሳ ወሲዳ ንበዓል ዋና ወሲዳ ትህባ። ፍሬንሲስ እትነብረሉ ድማ ምስ መሓዛኣ ኤሪካ እዩ ነይሩ። ክልቲኤን ብምዃን ፊልም ንምርኣይ ይወጻ እሞ ፍሬንሲስ ድማ እቲ ፊልም ምስ ረኣየቶ ትሓዝን። ኣብ ቀረባ እዋን ብካንሰር ዝሞተት ኣዲኣ ተስታውስ እሞ ኣቦኣ ድማ ምሉእ ሰዓቱ ኣብ ስራሕ እዩ ዘሕልፎ ዝነበረ። ፍሬንሲስ ድማ ነቲ ቦርሳ ንምምላእ ናብ ናይ ግሬት ኣድራሻ ትኸይድ እሞ ግሬት እውን ነቲ ቦርሳ ብምቕባል ተመስግና። ምስ ኣመስገነታ ድማ ናብ ውሽጢ ኣትየን ሻሂ ንክሰትያ ትጋብዛ። ሽዑ ድማ ፍሬንሲስ ትስማዕማዓ እሞ ናብ ውሽጢ ትኣቱ። ግሬት ድማ ናይ ፒያኖ መምህር እያ። ብኡ እውን ድማ ንፍሬንሲስ ንምስጋና ዝኣክል ጽቡቕ ደርፊ ትጋብዛ። ካብኡ ድማ ግሬት ንፍሬንሲስ ስለ ስድራኣ ምዝራብ ትጅምር። ሰብኣያ ከም ዝሞተን ጓላ ድማ ፓሪስ ከም ዝትነብርን ትነግራ እሞ፣ ሽዑ ድማ ፍሬንሲስ ግሬት ብሕታውነት እናተሰምዓ ምዃና ትርዳእ እሞ፣ ብሓባር ኮይነን ከልቢ ከም ዝገዝኣ ቃል ትኣትወላ። ሽዑ ድማ ግሬት ንፍሬንስ ሽግር የብሉን፣ ግን ከዓ የቐንየለይ ትብላ። ፍሬንስ ቅድሚ ምኻዳ ድማ ንግሬት ቁጽሪ ቴሌፎና ሂባታ ትኸይድ። ኣብቲ ሽዑ ምሸት ድማ ግሬት ሓሳባ ትልውጥ። ንፍሬንሲስ ደዊላ ትወስዳ እሞ ሓደ ሞርደን ዝተባህለ ኣረጊት ከልቢ ይገዝኣ። ግሬት ድማ ኩሉ ግዜ ናብ ፍሬንስ ብምድዋል ብበዝሒ ይራኸባ ነበራ። ኣብ ማእኸለን ድማ ጽቡቕ ዝኾነ ምሕዝነት እናተፈጠረ ይመጽእ። ናይ ፍሬንሲስ መሓዛኣ ኤሪካ ድማ ግሬት ኣይተመቸወታን ነይራ። ዘይሓብአተን ነገር ከም ዘሎ እያ ኣስተውዒላ። ፍሬንሲስ ድማ ሽዑ ብናይ መሓዛኣ ዘረባ ትሓርቕ እሞ ነታ ሓዳሽ መሓዛኣ ብምሕጋዝ ንኤሪካ ትቋየቋ። ምስ መሸወ ድማ ፍሬንሲስ ድራር ንምብላዕ ናብ እንዳ ግሬት ትኸይድ እሞ ብሓባር ድራር እናሰርሓ ነበራ። ኣብቲ ጣውላ ተብርሆ ሽምዓ እናኣለሸት ድማ ፍሬንሲስ ናይ ግሬት ነገር ምፍታሽ ትጅምር። ኣብቲ ማእኸል ድማ ፍሬንሲስ ብጣዕሚ ዘደንግጽን ዘሕርቕን ነገር ትረክብ። ከምቲ ኣምጺኣ ዝሃበታ ቦርሳ ድማ ብጣዕሚ ብዙሓት ቦርሳታት ኣብኡ ነበሩ። ብኡ እውን ድማ ኣብቲ ቦርሳ ውሽጢ ኩሉ ተመሳሳሊ ነገር እዩ ዘሎ። ዋላ እቲ ናይ መንነት ካርዳ እውን ኩሉ ሓደ ዓይነት እዩ ነይሩ። ሽዑ ድማ ፍሬንሲስ ናይ ጥፍኣት ስምዒት እናተሰምዓ ስለ ዝነበረ ቅድሚ ድራር ምብላዓ ናብ ገዛኣ ንምኻድ ትደሊ። ኣብ ገዛኣ ምስ ከደት እውን ጽቡቕ ይስምዓ ስለ ዘይነበረ እቲ ዘጋጠማ ነገር ንመሓዛኣ ኤሪ ትነግራ። ሽዑ ድማ ፍራንሲስ ናብቲ ናይ ቀደም ህይወታ ንምምላስ እናፈተነት እያ። ሽዑ ግን ግሬት ይዕበይ ይንኣስ ደጋጊማ ትድውለላ ነይራ። ቴሌፎን ጥራሕ ዘይኮነ እውን ናብ ስራሕ ቦታኣ እውን ብምኻድ ንፍሬንሲስ ተናግራ። ፍሬንሲስ ድማ ሽዑ ከምቲ ንገዛኺ ዘምጻእኹልኪ ቦርሳ ኣብ ገዛኺ ረኺበ እየ። እንታይ ዓይነት ጸወታ ከም ትጻወቲ ዘለኺ ኣነ ኣይፈልጥን። ኣነ ካባኺ ምርሓቕ እየ ዝደሊ ትብላ። ሽዑ ድማ ግሬት ንፍሬንሲስ ብዘይ ምቁራጽ እናተኸታተለታ ነበረ። ሽዑ ድማ ፍሬንሲስ ፖላይስ ትጽውዕ እሞ ግሬት ትኽተላ ከም ዘላ ትነግሮ። ሽዑ ድማ እቲ ፖሊስ ዝገበረት ክስካዕ ዘየለ ኣንሕና ንገብሮ የለን ይብላ እሞ ፍሬንሲስ ናብ ገዛኣ እንትኣቱ ድማ ኤሪካ ኣብ ገዛ ኣይጸንሐትን። ሽዑ ድማ ግሬት ናይ መሓዛኣ ፎቶ እናሰኣለት ንፍሬንሲስ ትሰደላ። ፍሬንሲስ ድማ ንኤሪካ ትከታተላ ከም ዘላ ተስተውዕል እሞ ፍሬንሲስ ናብ ኤሪካ ብምድዋል ኣበይ ከም ዘላ ትሓታ። ብኡ እውን ክራኸባ ይዘራረባ እሞ ሽዑ ድማ ኤሪካ መሓዛኣ ፍሬንሲስ ናብ ዘላቶ ትኸይድ። ብኡ እውን ድማ ግሬት ናይ ኤሪካ ስእሊ ንፍሬንሲስ ብተደጋጋሚ ትሰደላ። ኣብ መወዳእታ ድማ ኤሪካ ግሬት ኣብ ዘላቶ ማኪና ትረኽባ። ብኡ እውን ድማ ኤሪካን ፍሬንሲስን ብሓባር ብምዃን ናብ ፖሊስ ጣብያ ይኸዳ። ፍሬንሲስ ሽዑ ዘጨንቓ ዝነበረ ድማ ናይቲ ከልቢ እዩ ነይሩ። ሽዑ ድማ ፍሬንሲስ ነቲ ከልቢ ብኸመይ ከም ተውጽኦ እናተኸታተለታ ትልሚ እናውጽአት ነበረ። ብኡ እውን ድማ ኣብቲ ናይ ግሬት መእከቢ ጓሓፍ ሓደ ናይ መልእኽቲ መዐሸጊ ትረክብ። ኣብቲ መልእኽቲ ድማ ሚኮላ ዝብል ሽም ነበሮ። እቲ መልእኽቲ ድማ ናብ ፓሪስ ኣይኮነን ተላኢኹ ዝነበረ። ሽዑ ድማ ፍሬንሲስ ሚኮላ ትበሃል ሰብ ምእላሽ ትጅምር። ካብ ውሑዳት መዓልታት ንደሓር ድማ ሓንቲ ኣሌክስ ትበሃል ፖሊስ ንፍሬንሲስ ደዊላ ትረኽባ እሞ ብእውን ብጣዕሚ ዘሰንብድ ነገር ትነግራ። ከም ዝነገረታ ተኾይኑ ድማ ሚኮላ ቅድሚ 4 ዓመት ዓርሳ ከም ዘጥፈአትን ናብ ፓሪስ እውን ከም ዘይከደትን ትነግራ። ከም ዝበለታ ተኾይኑ ድማ ጌሬት ሕማቕ ሰብ ምዃና እዩ ነይሩ። ሽዑ እውን ድማ ፍራንሲስ ትፈልጦ ነገር ኩሉ ትነግራ። ሓደ መዓልቲ ድማ ፍራንሲስ ኣብ ትሰርሐሉ ገዛ ጌሬት ከስተመር ኮይና ትመጽእ እሞ ፍራንሲስ ስርሓ ስለ ዝኾነ ድማ ንክትእዘዛ ትኸይድ። ፍራንሲስ ኣየዛርብን ብዝበለታ ቁጽሪ ድማ ጌሬት ነቶም ኣቑሑት ምስባር ትጅምር። ብእውን ድማ ስለ ኣዲኣ ትነግራ እሞ ኣዴኺ ዝሞተት ድማ እስኺ ምሳይ ንክትላለዪ እዩ ትብላ እሞ ብዘይራኸብ ነገር ድማ ተደናግራ። ሽዑ ድማ ግሬት ትሓርቕ እሞ ነቲ ጣውላ ብምድርባይ ናብ ፍሬንሲስ ትጎዪ። ፍሬንሲስ ድማ ብዝተኻእላ ዓቕሚ ካብ ግሬት ንምርሓቕ እናፈተነት እያ። ናይቲ ሆቴል ሰራሕተኛታት ናብ ፖሊስ ይድውሉ እሞ እቶም ፖላይስ ድማ ንግሬት ሒዞማ ይኸዱ። ኣብቲ ዝቕጽል መዓልቲ ድማ ፖሊስ ናብ ፍራንሲስ ብምድዋል ግሬት ከም ዝተፈትሐት ይዛረባ። ሽዑ ድማ ፍራንሲስ ንውሑዳት መዓልታት ምስ ኣቦኣ ምጽናሕ ትውስን እሞ ሽዑ ድማ ኤሪካ ንፍራንሲስ ሓደ ምኽሪ ትዛረባ። ኣነ ካብዚ ከተማ ወፂአ ክኸይድ እየ በልያ እሞ ክትገድፈኪ እውን ትኽእል እያ ትብላ። ፍራንሲስ ድማ ሽዑ ኩሉ ከም ዝተባህለቶ ትነግራ እሞ ግሬት ነዚ ምስ ሰምዐት ድማ ንፍራንሲስ ሓቒፋ ትስዕማ። ኣብቲ ሽዑ ምሸት ድማ ፍራንሲስ ኮፍ ኢላ ማክያቶ እናሰተየት ነበረ። ኣብቲ ሽዑ ሰዓት ግን ዘይትፈልጦ ስምዒት ይስምዓ እሞ ዓርሳ ስሒታ ትወድቕ። ኣብቲ ሽዑ ሰዓት ግሬት ኣብ ናይ ፍሬንሲስ ገዛ ትነብር እሞ ንፍሬንሲስ ናብ ገዛኣ ትወስዳ። ፍሬንሲስ ምስ ነቕሐት ድማ ሕልሚ እያ ትርኢ ነይራ። ኣብቲ ገዛ ውሽጢ እውን እያ ምስ መሓዛኣ ብሰላም ዝነበረ። ፍሬንሲስ ድማ ብተኸታታሊ ብዙሕ ሕልሚ እናረኣየት እያ። ሓደ መዓልቲ ግን ግሬት ናይ ብሓቂ ኣብ ሳንዱቕ ውሽጢ ዓፊና ትወስዳ እሞ ወሲዳ ድማ ነቲ ሳንዱቕ ትኸፍቶ። ፍሬንሲስ እንታይ ከም ዝገበረታ እውን ትሓታ እሞ ሽዑ ድማ ግሬት ዝገበርክዮ ነገር ቅጽዓትኪ እዩ ትብላ። ሽዑ ድማ ግሬት ናይ ፍሬንሲስ ቴሌፎን ትወስዶ እሞ ንኤሪ መልእኽቲ ትሰደላ። ፍሬንሲስ ምስ ኣቦኣ ጥዑም ግዜ እናሕለፈት ምዃና ትነግራ እሞ ንኣቦኣ ድማ ምስ ኤሪ ጽቡቕ ግዜ ከም ተሕልፍ ዘላ ስእሊ እናሰደደትሉ እያ። ፍሬንሲስ ካብ ትዕገት ድማ ሓደ ሰሙና እዩ። ሓደ መዓልቲ ድማ ግሬት ብሓይሊ ንፍሬንሲስ ኮክስ ንክሰርሓ ትወስዳ እሞ ፍሬንሲስ እውን ነቲ ኣጋጣሚ ብምጥቃም ንግሬት ርእሳ ወቒዓ ተውድቓ። ብእውን ንክተምልጥ ትፍትን እሞ ኩሎም በሪታትን መሳኹትን ተዓጽዮም ነበሩ። ኣብቲ ሽዑ ሰዓት ድማ ፍሬንሲስ ብቕልጡፍ ናብ ታሕቲ ክላስ ትኣቱ እሞ ኣብቲ ቦታ ዝሞተ ሬሳ ትረክብ። ፍሬንሲስ በዚ ተደናጊጻ እናሃለወት ግሬት ብድሕሪት ብምምጻእ ዓፊና ዓርሳ ተስሕታ። ፍሬንሲስ ምስ ነቕሐት ድማ ተኣሲራ ነበረ። ኣብዚ ሰዓት እዚ ድማ ናይ ፍሬንሲስ ኣቦኣ ኩሉ ነገር ስለ ዘይተዋሓጠሉ ንፍሬንሲስ ንምርኣይ ናብ ገዛኣ ይመጽእ። ሽዑ ድማ ኤሪካ ዝፍጠር ዘሎ ነገር ክርዳእ ኣይከኣለን። ሽዑ ድማ ምሳኻ ኣይኮነትን ድያ ብምባል ትዛረቦ እሞ ኣብቲ ሰዓት እሱ እዮም ኩሉ ነገር ጽቡቕ ከም ዘይኮነ ዝተረድኦም። ኣቦኣ ናብ ፖሊስ ብምኻድ የመልክት እሞ እቲ ፖሊስ ድማ ስለ ግሬት ድሕረ ባይታኣ ምጽናዕ ይጅምር። እታ ሰብ ድማ ብጣዕሚ ሓያልን ሕማቕ ሰብ እያ ነይራ። ናይ ግሬት ድሕረ ባይታ ድማ ነርሲ እያ ነይራ። ብኡ ድማ ኣብ ኢዳ ብዙሓት ሰባት ሞይቶማ እዮም። ከም ዝተረድእዎ ድማ ነቶም ሰባት ባዕላ ከም ዝተቐትሎም እዩ ነይሩ። እቲ ፖሊስ ድማ ናብ ናይ ግሬት ገዛ ይኸይድ እሞ ሓደ ሓደ ሕቶ ይሓታ። ኣብቲ ገዛ ውሽጢ ድማ ፍራንሲስ ተኣሲራ እያ ዘላ። እቲ ፖሊስ ናይ ፍራንሲስ ሽም እናጸውዐ ትሰምዕ እሞ ብዝተኻእላ ዓቕሚ ድማ ጸዊዓ ንምስማዕ ትፍትን። እቲ ፖሊስ ናብ ናይ ፍራንሲስ ክፍሊ ንኽኣቱ እንትፍትን ግሬት ጥራሕ እግራ ጎይያ ብምኻድ ብመደንዘዚ ክሳዱ ትወግኦ። እቲ ፖሊስ ንምትኳስ እንትፍትን ድማ ንግሬት ክጭምት ኣይከኣለን። ብዙሕ እውን ከይጸንሐ ድማ ዓርሱ ስሒቱ ይወድቕ። ኣብቲ ሽዑ ሰዓት ድማ ግሬት ነቲ ሽጉጥ ትወስዶ እሞ ነቲ ፖሊስ ብጭካነ ትቐትሎ። ብኡ እውን ድማ ነቲ ሬሳ ትሓብኦ እሞ ነቲ ደም ድማ ተጽርዮ። ኣብቲ ዝቕጽል መዓልቲ ድማ ግሬት ካሊእ ዝቕተል ሰብ እናኣለሸት እያ። ብኡ እውን ከም ዝተለመደ ሓዳሽ ጓል ሒዛ ናብ ገዛኣ ትመጽእ እሞ ግሬት ድማ ማክያቶ ካብ ዝሰተያ ንደሓር ዓርሳ ስሒታ ትወድቕ። እቲ ዝገርም ነገር ግን እታ ምስ ግሬት ዝመጸት ሓዳሽ ጓል ናይ ፍሬንሲስ መሓዛኣ ኤሪ እያ ነይራ። ግሬት ዓርሳ ምስ ሰሓተት ድማ ኤሪካ ብቕልጡፍ ንመሓዛኣ ምእላሽ ትጅምር። ኤሪካ ነቲ ፒያኖ ምስ ደፍኣቶ እውን ኣብ ውሽጢ ካልእ ክፍሊ ትረክብ። ሽዑ ድማ ብቕልጡፍ ንፍራንሲስ ምፍታሕ ትፍትን እሞ ግን ከዓ ካብቲ ገዛ ካብ ምውፅአን ንቕድሚ ግሬት ትነቅሕ እሞ ካብ ዝወደቐቶ ብምልዓል ደርፊ ኸፊታ ትሕባ። ሽዑ ድማ ኤሪካ ደጊማ ሒዛ ወቒዓ ዓርሳ ተስሕታ እሞ እንታይ ከም ዝገብራ ኣይደናገረን። ፍራንሲስ ሓደ ሓሳብ ተምጽእ እሞ እቲ ሓሳብ ድማ ኣብቲ ናይ ባዕላ ዝነበረቶ ሳንዱቕ ምቁላፍ እዩ ነይሩ። ናብኡ ምስ ኣተወት ድማ ናብ ፖሊስ ይድውላ እሞ ብሰላም ወፂአን ይኸዳ። ታሪኽና እውን ኣብዚ ይውዳእ። ፊልምና ዝተመቸወኩም ድማ ላይክን ሳብስክራይብን ብምግባር ቤተሰብ ኹኑ።